ዝኸበርኩም ተዓዘብቲ፣ ብዛዕባ እዚ ሎሚ ዝተኸፍተ ጽምብል ዝኽሪ ተወሳኺ መብርሂ ንኽበና ንኣባል ኣሰናዳኢት ኮሚቴ መንእሰይ ቴድሮስ ጎይቶም ብቴሌፎን ክንኮስ ኢና። ከመይ ኣምሲኻ መንእሰይ ቴድሮስ? መርሓባ፣ ከመይ ተምሲ? ብጣዕሚ ጽቡቕ ኣለውና። ፈለማ ርሑስ ቅንያት ፌስቲቫል። ብዛዕባ እቲ ሎሚ ብኣቆጻጽራ ኤርትራ ልክዕ ፍርቂ መዓልቲ ዝተኸፍተ ስነ ስርዓት ዝነበረ ስምዒትን ክትገልጸልና። ነዚ ዕድል እንደገና ሃበኒ ከመስግን ዝደሊ ብሓፈሻ ሚኒስትሪ ዜናን ኩለን ኣካላትን ዝገብርዎ ዘለዋ ክትታል ብሓቂ ዘሕብን እዩ። እቲ ስምዒት መግለጺ የብሉን። ካብ ቅድሚ መኽፈቲ ምጅማሩ ብጊዓቱ ሰብ በቶቡሳት እናወሓዘ ብንኣሽቱ መካይን ብታክሲታት ብኩሉ ናይ መጓዓዝያ መሳለጢታት ኣብ ቀጽሪ ፌስቲቫል ክመጽእ ዝሓደረን ዘርፈደን ካብ ከባቢ ሰዓት 7 8 ኣብቲ ሜዳ ክውሕዝ ጀሚሩ። ምስ ተኸፍተ ድማ ዳርጋ ምልእቲ ሜዳ ብሳዕስዒት፣ ብጸወታ፣ ብዕልልታ፣ ብምትሕቑቓፍ እቲ ወግዒ መኽፈቲ ጀሚሩ ስጋብ ዝውዳእ ዳርጋ ስምዒት ህዝቢ ምቁጽጻር ዝኽእል ኩነታት እዩ ነይሩ። ብሓቂ ክገልጾ የጸግመኒ እዩ። ንሕና ምስቲ ናይ ወግዒ፣ ምስቲ ናይ ስነ ስርዓት፣ ምስ ካልእ ኣተሓሕዛና በቃ ህዝቢ ፈንጺጉና፣ ስምዒት ናይ ህዝቢ ክንቆጻጸር። ዝኸበርኩም ተዓዘብቲ፣ መስመር ተቆራሪጽና ኣሎ። ሃሎ? ይቕሬታ፣ ዝኸበርኩም ተዓዘብቲ፣ ናብ ካልእ ዜና ክንሰግር ኢና። እዚ ከምዚ ኢሉ እንከሎ፣ ዝኽሪ መበል 40 ዓመት ፌስቲቫል ቦሎኛ ኣብቲ እዋን ተሳተፍቲ ናይቲ ኣብ ከተማ ቦሎኛን ካልኦት ከተማታት ዓለምን ዝካየድ ዝነበረ ሃገራዊ ምንቅስቓስ ዝነበሮ፣ ከምኡውን ሓርበኛታት ኣዴታት ዓዲ ጥልያንን ዕዱማት ኣጋይሽን ኣብ ዝተረኽብሉ፣ ብ4 ሓምለ ኣብ ኣስመራ ቀጽሪ ኤክስፖ ብዝተፈላለየ መሰናድኦታት ተጸንቢሉ። ኣብቲ ተሳተፍቲ ናይቲ ኣብ ከተማ ቦሎኛ ዝተኸፍተ ወግዓዊ ጽምብል ብኣገልግሎት ቴሌቪዥን ኤርትራ ብቐጥታ ዝተዓዘብዎ መደብ፣ ካብ ኣካየድቲ ንጥፈታት ሓፋሽ ውድባት ኣብ ሚላኖ ኢጣልያ ዝነበረ ኣቶ ሃይለ ኣስፍሃ ኣብ ዘስምዖ ቃል፣ ዝኽሪ 40 ዓመታት ምጅማር ፌስቲቫል ቦሎኛ ቀንዲ ትርጉም ንመጻኢ ወለዶ ምስ ህልውን ሕሉፍን ምትእስሳር ምዃኑ ብምሕባር፣ መሰረትን መንቀልን ቦሎኛ መንነትን ሃገራውነትን ንምኹላዕን ንምርግጋጽን ዝነበረ ሕልናን ትብዓትን ዝተነጽፈ ሃገራዊ መኸተ ከም ዝኾነ ብዝርዝር ኣረዲኡ። ቦሎኛ ኩሉ ኤርትራዊ ኪኖ ጸቢብ ዝምድናታት ሰፊሕ ሃገራዊ ጥምረትን ንቕሓትን ዝተፈጥረላ ፈልሲ ሃገራውነትና እያ ዝበለ ኣቶ ሃይለ፣ ውርሻ ሓፋሽ ውድባት ናብ ተካእቲ ወለዶ ሰሪጹ፣ ባዕላቶም ውዳበታት ፈጢሮም ንመንነቶም ምስሊ ሃገሮምን ዘንጸባርቕ ስራሕ ክዓሙ ምርኣይ ብቑዕ ምስክር ኣበርክቶ ቦሎኛ ኣብ ህንጸት ኤርትራዊ ሃገራውነት ከም ዝኾነ ኣብሪሁ። ኣብቲ ጽምብል ብተሳተፍቲ ናይቲ ኣብ ፈለማ 70ታት ክሳብ 80ታት ኣብ ወጻኢ ብቐንዱ ድማ ኣብ ኢጣልያ ዝነበረ ሃገራዊ ምንቅስቓስ ናይ ትረኻን ምውርራስ ታሪኽን መደብ ክቐርብ እንከሎ፣ ጉጅለ ባህሊ ኣሰር ድማ ዝኽርታት ዘሐድስ ደርፍታት ብምቕራብ ንተሳተፍቲ ኣዘናጊዓ። ሄሎ? ሄሎ ቴድሮስ። ሄሎ። ተቖሪጻ ጸኒሓ፣ ክንቅጽል ኢና፣ ይቕሬታ። እወ፣ ደሓን እዩ። ኣብ መኽፈቲ እቶም ናይ ሽዑ መንእሰያት ሎሚ ዓቕሚ ኣዳም በጺሕኩም ሓላፍነት ከም እተቐበልኩም ገሊጽካ ነይርካ። ንድሕሪት 40 ዓመት ተመሊስካ እቲ ናይ ሽዑ ሃዋሁ ከመይ ተስተንትኖ ክተካፍለና? ከም እቲ ናይ ሽዑ ሃዋሁ ዝነበረ ኣብቲ ዝሓለፈ ዕላል ምስ ኤሪ ቲቪ እውን ገሊጸዮ ነይረ፣ ወይ ምስ ድምፂ ሓፋሽ እዩ ዝኸውን። ሽዑ ዕሸል ኮይንካ፣ ኣብ ወለዲ ተቓለስቲ ዘዳለውልካ መደብ ክትመጽእ እንከለኻ፣ እቲ ምስ መዛኑኻ እትገብሮ ጸወታ ዝላ፣ እቲ ኣብ ባዕዲ ሃገር ስለ ትነብር፣ ምስ ካልኦት ስለ ትነብር፣ ኣብ ውሽጢ ንሰሙን ዝኸውን ንገለ መዓልታት ኤርትራ ኣብ ደገ ሃኒጽካ ትነብረሉ ናይ ህጻንነት፣ ናይ ዕሸልነት ዛንታ እንድዩ። እቲ ዕምቆት ምናልባት ሽዑ ብጀክኔው እቲ ሓያል ስምዒት ምናልባት እቲ ዕምቆት መረዳእታ ኣይነበረን ይኸውን። ሎሚ ንድሕሪት 40 ዓመታት፣ 20 ዓመታት፣ 20 ገለን ዓመታት ንድሕሪት ተመሊስካ ክትሪኦ ከለኻ፣ ምስዚ ሎሚ ብደረጃ ዕድመ፣ ብተመክሮ፣ ምስ ግዜ፣ እሞ ሎሚ ኣብ ቦሎኛ እንደገና ተመሊስና ክንርኢ ከለና፣ ብሓቂ ኣብ ከምዚ ሕልማዊ ኩነታት ኢኻ ትርከብ። ናይ ትማሊ ይረኣየካ፣ ዘየምትና ደረፍትና በዓል ጓለንከረ ኣብ መድረኽ ደይበን መኽፈቲ ክደርፋ እንከለዋ፣ መን ኢኻ ክትብል ከላ፣ እዚ ድዩ እቲ ቦሎኛ ዝበሃል ኢሎም በዓል ወዲ ሻውል ዓቢ ገለ ክብሉ እንከለዉ፣ ኣብቲ ትማሊ ድየ ዘለኹ ክትብል እሞ ሎሚ ድማ ይረኣየካ። ስለምንታይ? ዓቢኻ ኣለኻ፣ ደቀይ ኣለዉ ኣብዚ ፌስቲቫል፣ ካልእ ሓድሽ ኣሎ፣ ትማሊ ዘይነበረ ብዙሕ መንእሰይ ናይ ሕጂ ኣሎ፣ ዓበይቲ ኣለዉ፣ ኣዝየን ዝኣረጋ ኣዴታት ሓርበኛታት ኣለዋ። ስለዚ ኣብ ሓደ ሕልማዊ ዓለም ትነብር ማለት እዩ። ስለዚ ብኸምዚ ኣብ መንጎ ጋህድን ፋንታስያን ዓቢ ሓበንን ንኸይድ ኣለና። ስለዚ ከምዚ ዓይነት ስምዒት እዩ ዘለኒ። ምናልባት ከምዚ ክትጠቕሶ ዝጸናሕካ ናትካ ናይ ውልቀ ክኸውን ይኽእል እዩ። እዚ ናይቶም ሽዑ ኣብ ቦሎኛ ህጻናት ዝነበርኩም እሞ ሕጂ ሓላፍነት ተረኪብኩም፣ ብሓባር ተረኺብኩም ኣብቲ ሃገራዊ ምትእኽኻብ እንታይ ስምዒታት ኣሎ ናይዚ ሕጂ? ከምዚ ዝብለካ እየ፣ ብሓቂ ሓላፍነት ሕጂ ካባና ክሓልፍ ስለ ዘይክእል ዝነበረ፣ እዚኣ መደብ እዚኣ ክትግበር ኣለዋ ተባሂሉ ብመሰረቱ እቲ ዝተዋህበ መኻን ግዜ ነዚ ፌስቲቫል ንምውዳብ ኣዝዩ ሓጺር እዩ ነይሩ። ኣብ ሓጺር እዋን ናይ ኣዋርሕ ግዜ ኣብ ከምዚ ተጸሚድና ክንሰርሕ ብጣዕሚ ባህታ ዝህብ እዩ ነይሩ። ብዙሕ ጽምደት ዝሓትት እዩ ነይሩ። ማለት እዚ እቶም ኣብዚ መደብ እዚ ብቐጥታ ኣብ ቀረባ ዘለና ይኹን ብሓፈሻ ኣብቲ ሰፊሕ ውዳበ ንሰርሕ ዘለና፣ ሓድሽ ኣይኮነን ከምዚ ዓይነት መደባት። ምናልባት እዚ ብዕብየቱ፣ ብዕምቀቱ ወይ ብርዝነቱ ዕብይ ዝበለ ክኸውን ይኽእል እዩ። ግን ኣብ ዝተፈላለየ ኣጋጣሚታት ናይ መንእሰያት ውዳበ፣ ናይ ዋዕላታት ናይ መንእሰያት ግንባር፣ ናይ ሰላማዊ ሰልፍታት፣ ናይ ዝተፈላለየ ፔቲሽናት ብኔትወርክ ምስራሕ፣ ተራኺብካ ምስራሕ ስለ ዝጸንሓና፣ ብሓድሽ፣ ማለት ኣብ ናይ ትማሊ ዛንታ ኣቲና ኣብ ሓድሽ መደብ ከም መደብ ምእታው ስለ ዝነበረ፣ ንኹልና ሓበን እዩ፣ ናይ ሓበን መንፈስ እዩ ዘሎ። እዚኣስ ብዓወት ክትወጽእ ኣለዋ። መግለጺ ሓይሊ ፖለቲካና ወይ ክትከውን ክትረጋገጽ ኣለዋ። ከም ትማሊ፣ ከምታ ናይ ስዊዘርላንድ ዝነበረት ናይ ሰላማዊ ሰልፊ፣ ከምኡውን ኣብ ካልእ ከባቢታት ኣንጻር እገዳ ዝነበረ ከምኣ ክትከውን ኣለዋ ተባሂሉ፣ ብኸምኡ መንፈስ ብሓያል ስምረት ክንሰርሕ ጸኒሕና ማለት እዩ። እቶም ናይ ሽዑ ወደብትን ኣካየድትን ከምኡውን ኣቦታትን ኣዴታትን ብዕድመ ይደፍኡ እዮም። ከምቲ ኣምባሳደር ዘመደ ዝጠቐሶ፣ እቶም ኣብ እግሮም ሕልኽልኽ ትብሉ ዝነበርኩም ህጻናት ቦትኦም ተኪእኩም ኣለኹም። እቶም ናይ ሽዑ ወደብቲ ዝነበሩ ንዓኻትኩም ሕጂ ኣለይትን ገለን ኮይንኩም ምስ ረኣይኹም እንታይ ስምዒታት ኣሎ ብዚኸ? እቲ ሃገራዊ ምስግጋር፣ እቲ ታሪኽ ከመይ ኣሎ ብዚ? ሕጂ ኣብዚ እንታይ እዩ ሎሚ ብተደጋጋሚ ሰብ መመጺኦም ዝብሉና ዝነበሩ፣ ንዓና ንኹሉ እቲ መንእሰይ እዚ ብማእት መንእሰይ እዩ ዝሰርሕ ዘሎ ብዝተፈላለየ ደረጃን ጽፍሕን ኣብ ዝተፈላለየ ሓላፍነታት። ስለዚ እንታይ እዩ ዝብል፣ ሞት ከም ኣዳም ሎምስ ኣረጋጊጽና። እዘን ዝደጋገማ ዘለዋ ሕላገት ከምዚ ዝኣመሰላ እየን። ሕጂ እዚ ወላ ሓንቲ ቀሲንና ኢና፣ ኣሰጋጊርና ኢና ዝብል ናይ ምድፍናቕ፣ ናይ ሓበን ስምዒት፣ ናይ ቅሳነት መንፈስ ዘለዎም ኮይኑ ይስምዓካ። ስለምንታይ ሽምግሉ ጥራይ ዘይኮነስ ሸምጊሎም እዮም ዘለዉ ኩሎም ናይ ትማሊ ወደብቲ ዘለዉ። ኣብ ክሊ ዕድመ ሰብዓታት ኣትዮም ከም ኣብቲ ኣብ ውሽጢ ዓዲ ኣብ ሃገር ዘለዉ ይኹን ኣብ ግዳም ናይ ሓያላት ካድራት፣ ላዕለዎት ካድራት ዝነበሩ፣ ሕጂ እውን ኣብ ዝተፈላለየ ዘለዉ፣ ኣብዚ ፌስቲቫል ተሳቲፎም ክርእይዎ እንከለዉ እሞኒ፣ ኣሰጋጊርና ክንተኣማመን ንኽእል ኢና፣ ናብ ድልዱል ደረት ገጽና ኢና ኸድና ዘለና ዝብል መንፈስ በቲ ሓደ ወገን ይረኣየካ፣ በቲ ድማ ምፍናቕን ሓበንን ይረኣየካ። ኩሎም ሓሓቒፎም መሪቖም ክኸዱ፣ ሓውሲ ናይ ምስጋና ነገራት ከርእዩ ኢና ንርኢ ዘለና። ስለዚ ከምዚ ዓይነት መንፈስ እዩ ስጋብ ሕጂ ኣስተብሂለ ዘለኹ። ከተማ ቦሎኛን ፌስቲቫልን ንንውሕ ዝበለ ዓመታት እዮም ተፈላልዮም ጸኒሖም። ከመይ ተቐባቢሎም? ነቲ ዘሎን ዝቕጽልን ሃዋህውን ከ ከመይ ትገልጾ? ብጣዕሚ ማለት እዚ ኣይተጋየሽናን። ንሕና ንኣብነት እታ ከም ሓደ መግለፂ ማለት እዩ፣ ካብ ካልእ ከተማታት ኤሮጳ መፂእካ ክትሰርሕ ከለኻ ኣዝዮም ብዙሓት ደቂ እዚ ከተማ ይኹን ደቂ እዛ ሃገር ኣብ ዝተፈላለየ ቦታታት ምስኦም ክንሰርሕ ንረኽቦም ኣለና። እዞም ዓበይቲ እንድሕር ኮይኑ፣ ኦ፣ ድሕሪ ክንደይ ዓመት ትምለሱና ኣለኹም፣ ንዝክሮ ኢና። ተራ ህዝቢ ይኹን ሓለፍቲ ኣብ ዝተፈላለየ ጽፍሒ ዘለዉ ኣብ ኣካላት ናይ ሕግን ስርዓትን ናይ ፖሊስ፣ ኣብ ኣካላት ናይ ምምሕዳር ናይዚ ከተማ፣ ኣብ ዝተፈላለየ ቦታታት ብሕታውያን ሰብ ትካላት ኬድካ ክትረኽቦም ከለኻ ብዙሓት ይዝክርዎ እዮም ነቲ ናይ ትማሊ። ብኣድናቖት እዮም ዝዝክርዎ። ሰሙን ተኣኻኺቡ ሓደ ህዝቢ ብዘይ ዝኾነ ቅንጣብ ጸገማትን ባእስን ዕግርግርን ዝውዳእ ፌስቲቫል ብኸምኡ ኢና ዝያዳ ንዝክረሉ ዝብሉ ነይሮም። ስለዚ እዚ ሓደ ብዙሓት ከምዚ ዓይነት ስምዒት ካልኦት ነቲ ትማሊ ታሪኽ ወይ ተመክሮ ዘይፈልጥዎ ምሳና ኣዝዮም ብዙሓት እዮም። ደቂ ጣልያን ትካላት ይኹኑ ውልቀ ሰባት ዝሰርሑ ዘለዉ ኣብዚ ልዑል ኣበርክቶ ገይሮም እዮም። እዚ መደብ ክዕወት ማለት እዩ። ከም በዓል እዚ ነዚ ሜዳ እዚ ዝውንንዎ ነዚ ፓርክ ነካይደሉ ዘለና ናይ ሰልፊ ዲሞክራሲ ዝበሃል ናይዚ ከተማ ናይዘን ናይ ሰራሕተኛታት ውዳበታት ምስኦም ዘሎ ርክባት ናይ ምምሕዳር፣ ናይ ፖሊስ፣ ናይ ካልኦት ፕራይቨት ክትሪኦ ከለኻ ብሓቂ ገዛና ዝመጻና ከም ኣብ ኣስመራ ኣብ ከረን ኣብ ሳዋ ትገብሮ ዘለኻ መደብ እንተደይኮነ ኣብ ካልእ ኣይኮይኑ ፈጺሙ ኣይተሰማዓናን። ስለዚ ፌስቲቫል ኤርትራ ኣብ ከተማ ቦሎኛ ክልቲኡ ሓደ ባህርያዊ ውህደት ዘለዎ ዳግመ ርክብ ክልተ ኣሓት ክልተ መናቱ ዓይነት እዩ ኮይኑ ዝስማዓካ። ስለዚ ብጣዕሚ ሓያል ምትሕብባር፣ ሓያል ስምዒት፣ ሓያል ሰናይ ድልየት ማለት ጉድዊል ብጣዕሚ ሓያል እዩ ዘሎ። ስለዚ ብኸምዚ ኢና ክንገልጾ ንኽእል። ብጣዕሚ ጽቡቕ እዩ ዘሎ። ሕራይ መንእሰይ ቴድሮስ፣ ብድሕሪ እቲ ብቐጥታ ዝተፈነወ ናይ መኽፈቲ መደብ እንታይ ስዒቡ ነይሩ? እቲ ቀጥታዊ ፈነወ ኣብ ምዝዛም ባህላዊ መደባት እዩ ተዓጽዩ። ድሕሪኡ ላዕለዋይ ልኡኽ ዑደት እዚ ቀጽሪ ኣካይዱ፣ እዚ ቀጽሪ ፌስቲቫልና ናብ ኩለን እተን ኮማት፣ ማሕበረ ኮማት ዳሳት ዘርጊሐን ኣገልግሎት ዝገብራ ዘለዋ እሞ ንጥፈታተን ዘንጸባርቓ ዘለዋ ናብኦም ብምንቅስቓስ ልኡኽ ኣኽብሮቱ ኣቕሪቡ፣ ሰላምታ ኣቕሪቡሎም ማለት እዩ። ድሕሪኡ ናይ ንተፈላለየ 15 ድኳናት እውን ኣለና ኣብዚ። ኤርትራውያን ብሕታውያን ነጋዶ ዝተፈላለየ ፍርያቶም ዘቕርቡሉ፣ ንዕኦም ከማን ዳህሲስዎም፣ ሰላም ኢልዎም ሓሊፉ እቲ ላዕለዋይ ልኡኽ። ደሓር ብቐጥታ ናብ ናይ ስእላዊ ኤግዚቢሽን፣ ከምኡ ናይ ሚውዚየም ቦሎኛ ትብል ሓንቲ ናይ ኤግዚቢሽን ቦታ ስለ ዘላትና ንዕኡ መሪቑ ከፊትዎ። ድሕሪ እዚ ኣብ ናይ ህፃናት መደብ፣ ሓደ ቀፅሪ ናይ ህፃናት ኣላ፣ ኣብ ውሽጢ እዚ ዓቢ ቀፅሪ ናይ ህፃናት መደብ ስለ ዘሎ ናብኡ ብምኻድ ነቲ ናይ ህፃናት መደባት ንጥፈታት ተዓዚብዎ፣ ነቶም ዝወዲቦሞ ዘለዉ መንእሰያት እውን ኣተባቢዕዎም ማለት እዩ እቲ ልኡኽ። ካብኡ ብምቕፃል ሓደ ላንድማርክ ንብሎ ኣለና። ሓንቲ ዓባይ መድረኽ፣ እዚ ሰብ ኣብኡ እናኸደ ክሰኣል ክቕኒ፣ ባክግራውንድ ሓያል ስእሊ ዘለዋ፣ ኩሉ እቲ ልኡኽ ከይዱ፣ እዛ ሎጎ ናይ 40 ዓመት ፌስቲቫል ዘላታ እያ። ኣብኡ ብምኻድ ተሳኢሎም ይፍርሙ ድማ። ሕጂ ዝኾነ ተሳታፋይ ኣብዚ ዓቢ ባነር ኣለና፣ 3 ሜትሮ ብ6 ሜትሮ። ኣብቲ ባነር ኩሉ ሰብ ፈፈሪሙ፣ ህፃናት ከይተረፉ ዝኾነ ምልክታት ኣንቢሮም ክኸዱ እሞኒ፣ እዚኣ ባነር እዚኣ ድሓር ናብ ሃገር፣ ናብ ኤርትራ ክትመጽእ ዝብል ሓሳባት ስለ ዘሎ፣ ኣብቲ ላንድማርክ ኢልና ጸዊዕናዮ ዘለና፣ ናብኣ ብምኻድ፣ እዚ መደብ እዚ ፈጺሞም፣ ድሓር እቲ ላዕለዋይ ልኡኽ ናብ መዕረፊ ቦታ፣ ናይ ብዙሓት ካብ ዘይኤርትራውያን መሓዙት፣ ከምኡ እውን ወከልቲ ናይ ዝተፈላለያ ትካላት ናይ ከተማ ቦሎኛ ኣብ መንጎና ተረኺቦም ስለ ዝነበሩ፣ ናይ ምሳሕ እንግዶት ተኻይድሎም። እቲ ህዝቢ ከማን ዝተፈላለየ ንጥፈታቱ ኣብተን ኩሸታት እናካየደ ናብ ምግብና ናብ ምሳሕ መደባት ከይዱ ማለት እዩ። ድሕሪኡ ዝሰዓበ ናይ ድሕሪ ቀትሪ መደብ ናይ ሰሚናር እዩ ነይሩ። ኣዝዩ ዕዉት ሰሚናር ድማ ተኻይዱ።